ሰላም፣ ከመይ ኣለኹም? ኣብ ዘለኹሞ ሰላምን ጥዕናን ንምነየልኩም። መዋዕለ መዓልቲ ገለ ንእሽተይ ዕላል ኢና ከነዕልል። ብዛዕባ ማዕድናት ኢና ክንዛረብ። ክሳብ ሕጂ ኣብ መሬትና ተጸኒዖም ዘለዉ ክሳብ 103 ዝኾኑ ማዕድናት ኣለዉ ማለት እዩ። እዞም ማዕድናት እዚኦም ኣብ ዝተፈላለየ ግዜ፣ ኣብ ዝተፈላለየ ቦታ ብዝተፈላለዩ ስነ ፍልጠታውያን ዝተጸንዑ ማዕድናት እዮም ማለት እዩ። ሓደ ወርቂ የጽንዕ፣ ሓደ ነሓስ የጽንዕ፣ ሓደ ካርቦን የጽንዕ። ኣብ ዝተፈላለየ ዓለም ብዝተፈላለየ ግዜ እዞም ማዕድናት እዚኦም ኣጽኒዖሞም ማለት እዩ። እንተኾነ ግን ኣብ ኩሉ ዓለም ፋሕ ኢሎም ስለ ዝነበሩ፣ ሓደ ስነ ፍልጠታዊ ኸኣ እንታይ ሓሲቡ፣ እዞም ኣብ ፈቐድኡ ተማሂዞም ዘለዉ ማዕድናት ኣብ ሓደ ኣኪቡ ቅርጺ ከትሕዞምን መስርዕ ክገብረሎምን ብቐሊሉ ክልለዩን ክርከቡን ከም ዝኽእሉ ሓሲቡ ማለት እዩ። እዚ መን እዩ? ዲሚትሪስ መንደሊፍ ማለት እዩ። እቲ ሩስያዊ ስነ ፍልጠታዊ ነዛ ሓሳብ እዚኣ ምስ መጸቶ፣ ሓንቲ ቴብል ምሂዙ ማለት እዩ። ነዛ ፔሪዮዲክ ቴብል እዚኣ ማለት እዩ። ነዞም ማዕድናት እዚኦም በቲ ናቶም ጠባያት እንዳጽንዐ ማለት እዩ። ንጋድም ንትኹል፣ ንጋድም ነቲ ንትኹል ዘሎ ግሩፕ እንዳበለ፣ ነቲ ንጋድም ዘሎ ከዓ ፔሪዮድ እንዳበለ ፈላልይዎ ማለት እዩ። ካብ ሃይድሮጅን ክሳብ እዚ መወዳእታ ዘሎ ማዕድን ማለት እዩ። ንሳቶም ነቶም ብሕጂ ዝፍጠሩን ብሕጂ ዝጽንዑን ማዕድናት እውን ክፍቲ ቦታ እንዳገደፈ ነዚኣ መወከሲት ትኸውን ፔሪዮዲክ ቴብል ምሂዙ ማለት እዩ። ኣብዚ ግዜ እዚ ብቐሊሉ ክጽንዑን ኣብ ሓደ መጠርነፍን ገይሩሎም እዞም ማዕድናት እዚኦም ማለት እዩ። እዚ እዞም ማዕድናት እዚኦም ኣገደስቲ እዮም ኣብ ህይወትና፣ ምኽንያቱ ኩሉ ንኽደኖ፣ ንበልዖ፣ ነተንፍሶ በዞም ማዕድናት እዚኦም ዝተሰርሐ እዩ። ግን እዞም ማዕድናት እዚኦም ተናጻጺሎም ዘይኮኑሲ እንታይ ደኣ ተሓዋዊሶምን፣ ብሓንሳብ ኮይኖምን እዮም ጥራሕ እዚ ኩሉ ንሪኦን እዚ ኩሉ ንነብሮን ነተንፍሶን ንበልዖን ክፈጥሩ ዝኽእሉ ማለት እዩ። ስለዚ እዚ ምትሕውዋስ ናይዞም ማዕድናት እዚኦም ብኸመይን ከመይ ይመስልን ሕጂ ቁሩብትለይ ክንርኢ ኢና። ንኣብነት ሃይድሮጅን ንውሰድ። ሃይድሮጅን እዚ ቀዳማይ ኤለመንት ማለት እዩ። ሃይድሮጅን ንውሰድ። ኒክሎስ ኣሎ፣ ኣብቲ ናቱ ዙርያ ድማ እቶም ኤሌክትሮን ይኸብዎ ማለት እዩ። ስለዚ ሓደ ማዕድን ስቴብል ንክኸውን ወይ ድማ ክቐውም ማለት እዩ፣ ቀጥቀጥ ከይበለ፣ ኣብቲ ናቱ መወዳእታ ሼል ማለት እዩ፣ መወዳእታ ዙርያ ማለት እዩ። ናይ ሃይድሮጅን ክልተ ኤሌክትሮን የድልይዎ፣ ናይቶም ካልኦት ከዓ ንኩሎም ሸሞንተ የድልይዎ ማለት እዩ። ስለዚ ዝያዳ ተልዮሞም ነቶም ካልኦት ህቡ፣ እንድሕር ጎደሎ ኣለዎም ከዓ ካብቶም ካልኦት ወስዱ፣ ወይ ከዓ ክልቲኦም ጎደሎ ጎደሎ ተለዎም ከዓ ሸር ይገብሩ ማለት እዩ፣ ይላፈኑ ማለት እዩ። ስለዚ ካብዞም ምትሕውዋስ ናይዞም ማዕድን ንርኢ። ንኣብነት ሃይድሮጅን ኣሎ ኢልናዮም። ሃይድሮጅን ሕጂ ክልተ ኤሌክትሮን እዮም ዘለዎ፣ ክሎሪን ከዓ ሓደ የድልዮ። ክሎሪን ሸውዓተ ኣለዎ፣ ስለዚ ሸሞንተ ንክኸውን ሓደ ከዓ መኣዲ ክኣክል ማለት እዩ፣ ክመልእ ሓደ ኤሌክትሮን የድልዮ። ሃይድሮጅን ከዓ ክልተ እዮም ዘድልዮ፣ ስለዚ ክልተ የድልዮ፣ ሓደ የድልዮ ማለት እዩ። ስለዚ ሃይድሮጅን ሓደ ኣለዎ፣ ክሎሪን ከዓ ሸውዓተ ኣለዎ። ስለዚ ክልቲኦም ልፍንቲ ገይሮም ሸሞንተ ሸሞንተ መልኡ ማለት እዩ። ስለዚ ክልቲኦም ተሓዋዊሶም እንታይ ይሰርሑ? HCl፣ ሃይድሮክሎሪክ ኣሲድ ይፈጥሩ ማለት እዩ። ካልእ ኸዓ ንውሰድ፣ ኦክሲጅን፣ ሶዲየም፣ ሃይድሮጅን። ኦክሲጅን ሽዱሽተ ኣለዎ፣ ክልተ የድልይዎ ማለት እዩ። ሶዲየም ከዓ ትሽዓተ ኣለዎ፣ ሓደ ክልግስ ኣለዎ ማለት እዩ። ሃይድሮጅን ከዓ ሓደ ኣለዎ፣ ሓደ ከዓ የድሊ። ስለዚ ኦክሲጅንን ሃይድሮጅንን ሓሓደ ይላፈኑ፣ ይማቐሉ ማለት እዩ። ሶዲየም ግን ዝያዳ ስለ ዘለዎ ሓደ ቦ ይህብ ጥራሕ ማለት እዩ ንኦክሲጅን። ስለዚ ኦክሲጅን ምሉእ ኮይኑ ኣሎ። ሓደ ካብ ሶዲየም ረድኤት ተቐቢሉ ምስ ሃይድሮጅን ከዓ ተማቒሉ ማለት እዩ። ኣብዚ እንታይ ይስራሕ? እዚኦም ከ እንታይ የውፅኡ? ቤዝ፣ ሶዲየም ሃይድሮክሳይድ፣ ቤዝ። እዚ ኣሲድ እዩ፣ እዚ ከዓ ቤዝ እዩ። ስለዚ እዞም ማዕድናት እዚኦም ተሓዋዊሶም ማለት እዩ። እዚ ኣሲድ እዩ፣ እዚ ከዓ ቤዝ ፈጢሮም ማለት እዩ። ስለዚ ሃይድሮክሎሪክ ኣሲድ በይኑ ማለት እዩ። ድሕሪ ኣብዚ ቆርበትና ኣቕሪብናዮ እንታይ ገብረና? የቃጽለና። ምክንያቱ ነቲ ኣብ ውሽጥና ዘሎ ማይ ክወስድ የቃጽለና ማለት እዩ። ልክዕ እዚ ቤዝ፣ እዚ ሶዲየም ሃይድሮክሳይድ እውን ከምኡ ማለት እዩ። ኖ? ስለዚ እዞም ክልቲኦም እንታይ ኢልና በበይኖም እንታይ እዮም? ጎዳእቲ እዮም። እዚ ሃይድሮክሎሪክ ኣሲድ የቃጽለና፣ እዚ ሶዲየም ሃይድሮክሳይድ እውን እሱ እውን ጎዳኢ እዩ። ዋላ እውን ነናቶም ጥቕሚ እንተለዎም ግን ክልቲኦም ተጓዳእቲ እዮም። ብሓንሳብ ተሓዋዊስናዮም እዚኦም ግን ሶዲየም ሃይድሮክሎሪክ ኣሲድ and sodium hydroxide እንታይ ይቡና? NH ሲኤል ኪዩብ H2O። እዚ ሶድየም ክሎራይድ እንታይ እዩ? ጨው እዩ። H2O ድማ፣ እዚ ኸዓ ዋተር ማለት ከዓ ማይ እዩ። ስለዚ ሪኦ ካብዚኦም ክልተ ተባላዕቲ ነገራት ጨው እንታይ እዩ? መቐረት ይፍጥር ማለት እዩ። ማይ ከዓ እንታይ እዩ? ህይወት ይፍጥር ማለት እዩ። ካብዞም ተናጻጺሎም ዝጎዱና ዝነበሩ ብሓንሳብ ተሓዋዊሶም ግን መቐረትን ማይ ንህቡ ማለት እዩ። ሕጂ እንታይ እዩ? ኩሉ ግዜ ሓደ ሓደ ግዜ ነዚ ማለት ዓሚቑ እቲ ትምህርቲ እንድሕር ኣብዞም ኤለመንት እዚኦም እንድሕር ብዙሕ የዕሚቕካዮም ብዙሕ በቃ ዘደንቐካ ብዙሕ ነገር እዩ ዘሎ። እዛ ቴብል እዚኣ፣ እዛ ፐሪዮዲክ ቴብል እዚኣ ክርኢ ከለኹ ግን እንታይ እዩ? ሓደ ሓደ ግዜስ ኤርትራ ትሰኣለኒ ወይ ብሓፈሻ እቲ ዓለም ትሰኣለኒ ማለት እዩ። ምክንያቱ ምስ ዘለዎም ናይ ሕብሪ ፍልልይ ኣለዎም፣ ናይ ኣቀማምጣ ገሊኦም ኣብ ታሕቲ ገሊኦም ኣብ ላዕሊ፣ ክሪኦም ከለኹ እታ ማፕ ኤርትራ ትሰኣለኒ። እቶም ኣብ ውሽጢ ዘለዉ ማዕድናት ከዓ እቶም ዜጋታት እቶም ተቐመጥቲ ገይረን ስእሎም ማለት እዩ። ስለዚ እንታይ እዩ? ንሕና ከዓ ከም ሃገርና ማለት እዩ፣ በቀማምጣና፣ ጂኦግራፋዊ ኣቀማምጣና ንፈላለ፣ ብሕብርና ንፈላለ፣ ብቲ ባህልና ንፈላለ ማለት እዩ። በቲ ፖለቲካዊ ኣረኣእያና እውን ንፈላለ ማለት እዩ። እዚ ናትና ፍልልይ ግን እቲ ናይ ባህላዊ ናይ እቲ ጂኦግራፋዊ ፍልልይ እንድሕር ደኣ ብጽቡቕ ተጠቒምናሉ ማለት እዩ። እንድሕር ደኣ ብጽቡቕ ከምዚ ልክ ከምዞም ኤለመንቲ ድሓር ደኣ ተለቃቂሕናሉ፣ እንድሕር ደኣ ሼር ገይርናሉ፣ እቲ ውጽኢትና እንታይ እዩ? ጨው እዩ ዝህልዎ። ልክዕ ከምቲ ሶድየም ሃይድሮክሳይድ ጨው ማለት እዩ። ጨው ይገብር። ምክንያቱ እቲ ኩሉ ባህልና ኣብ ሓደ ኤግዚቢሽን ክትቕርቦ ከለኻ እቲ ናይ ኤርትራ ሕጂ ሪኦ ዝተፈላለየ ናይ ትግርኛ ድዩ፣ ናይ ኩናማ ድዩ፣ ናይ ናራ ድዩ፣ ናይ ትግረ ድዩ፣ እቲ ሙዚቃና፣ እቲ መግብና፣ እቲ ኣለባብሳና ኣብ ሓደ ኤግዚቢሽን ክትሪኦ ከለኻ እንታይ እዩ? ብኣገባብ ኩሉ ብሓንሳብ ተዕብዮ ክትሰርሕ ከለኻ እንታይ ኢኻ ተውፅእ? ከምዚ መቐረት ትህልዎ ማለት እዩ። ካብኡ ሓሊፉ እቲ ፖለቲካዊ ኣረኣእያ ማለት ኩሉ እቲ ፖለቲካዊ ሓይሊ እውን እንድሕር ደኣ በበይኑ እቲ ሓደ በቲ ናይ ብሃይማኖቱ ይቃለስ ኮይኑ እቲ ሓደ ብኻልእ በበይኑ እንድሕር ደኣ ዝቃለስ ኮይኑ ነቲ ሕብረተሰብ ልክዕ ከምዚ ሃይድሮክሎሪክ ኣሲድ እንታይ እዩ? ኣሰንባድን ጎዳእን። እዚ ፖለቲካዊ ሓይሊ ግን ንሕና ኣብ ሓደ ታርጌት ልክዕ ከምዛ ማፕ እዚኣ ኣብ ሓደ ናይ ምንባር ሓሳብን ኣብ ሓደ ናይ ምትሕግጋዝን መንፈስ ኣቕሪቡ ግን ልክዕ ከምታ ማይ ህይወት እውን ክፈጥር ይኽእል። ከመይ ህይወት ከድሕን ይኽእል እዩ። ኣብ ፈቐዱ ዝጠፍእ ዘሎ ህይወት ኣብ ሱዳን፣ ኣብ ሊብያ፣ ኣብ ፈቐዱ ዝጠፍእ ዘሎ ህይወት እንድሕር ደኣ ብሓንሳብ ፖለቲካዊ ሓይልታት ተኣኻኺቡ ሰብ ብሰላም ኣብቲ ሃገር ክነብር ኣድሚፁ እንድሕር ደኣ ተሓጋጊዙ ህይወት እውን እንታይ ከድሕን ይኽእል እዩ። ልክዕ ከምቲ ማይ ማለት። ስለዚ ካብ ሕማቕ ነገራት እንታይ እንድሕር ደኣ ንፅቡቕካ ቀይርካዮ፣ እንድሕር ደኣ ኣብ ሸሪንግ ወይ ድማ ምትሕግጋዝ ኣኪብካ ፅቡቕ ነገር ክፍጠር ይኽእል እዩ እየ ክብል ዝደሊ ማለት እዩ። ስለዚ ዘለና ፍልልይ ከም ፀጋ፣ ከም ፅባቐ ክንገብሮ እምበር ከም መፈራርሒ መፈላለዪ ክንሪኦ የብልናን እየ ዝብል ማለት እዩ። ብኸምኡ እየ እዛ ንእሽለይ ከመሳስላ ፈቲነ ማለት እዩ። እዚ ኣብ ሻሙናይ ዝተምሃርናዮ ኬሚስትሪ እዩ። ስለዚ ዳርጋ መብዛሕትና ንፈልጦ ዓይነት ትምህርቲ ማለት እዩ። ከምዚኣ ነይራ እታ ትሕዝቶይ። በዚ ኣጋጣሚ ንኹላትና ኣብ ዘለናዮ ማለት እዩ ርሑስ ሓድሽ ዓመት ይግበረልና። ንዝተኣሰሩ ዝፍትሐሉ፣ ዝተፈላለዩ ዝራኸብሉ ዓመት ይግበረልና ማለት እዩ። ልዕሊ ኩሉ ድማ እዞም ኣብ ሊብያ ዘለዉ ኣሕዋትና ካብቲ ዘለዎ ጸበባ ወፂኦም ኣብ ዝሓሸ ኩነታት ዝበፅሕሉ ዓመት ይግበረልና። ንኹላትኩም ርሑስ ሓድሽ ዓመት። ጽን ኢልኩም ዝሰማዕኩሞ ድማ የቐንየለይ።